ሰላም ሰላም ኩላትኩም ካብ ኩሉ ቆርናዓት ዓለም ኮይንኩም ነዚ መደብ ዝትከታተሉ ከመይ ኣለኹም ኣብ ሂወትኩም ሰላምን ጥዕናን ንኾነልኩም ሰናይ ምኞተይ ይገልፀልኩም ፈቱ ቀፂለ ሎማዓንቲ ብሓደ ፍልይ ዝበለ መደብ የምፅእኩም ዘለኹ እስኻ እንታይ ኩላትና ከም ንዕዘቦ ዘለና ኣብ ሃገረ ሽወደን ዕለት 11 ፅባሕ ሰንበት ማለት እዩ ሃገራዊ ምርጫ ኣሎ ስለዚ ብዛዕባ እዚ ዝምልከት ካብ ብዙሓት ኣሕዋት ዝተፈላለዩ ሕቶታት ስለዝመፀኒ ካብ ብውልቂ ንውሰድ ከፍ ምምላስካ ከምዚ ብመልክዕ ቪድዮ ምድላው ሓይሽ ኢለ ስለ ዝሓሰብኩ ነዛ ቪድዮ እዚኣ ከዳልዋ ተገዲደ ማለት እዩ ስለዚ ስጋብ መወዳእታ ምክታልኩም ኣይፈለየኒ ማለት እዩ እዛ ትሪእዋ ዘለኹም ብፍላይ ከዓ ነዞም ካብ ሃገረ ሽወደን ወፃእ ዝኾንኩም እዚኣ ካርታ ናይ ሃገረ ሽወደን እያ ምርጫ ሓደን ዕለት 11 ወርሒ 9 2022 ሰንበት ክካየድ እዩ ማለት እዩ ኦሬዲ ካብ ዝሓለፈ ሰሙናት ጀሚሩ እቲ ምርጫ ምግባር ግን እቲ ቀንዲ ምርጫ ዝግበረሉ ድምፅና ንህበሉ ዕለት 11 ሰንበት እዩ ማለት ስለዚ ኣብቲ ሽዑ ግዜ ወይ ድማ ሰንበት ዕለት 11 ሰለስተ ዓይነት ምርጫታት እዩ ዘለና እሱ ኸዓኒ ሪክስ ዶገን ሓደ እዚ ናይ ባይቶ ማለት እዩ ሬግዮን ናይ ዞባ ኤንድ ናይ ምምሕዳር ከዓ ኮሙን ማለት ስለዚ ሰለስተ ምርጫታት ኣብ ሓደ መዓልቲ ክህልወና እዩ ማለት እዩ ስለዚ እንታይ ኢና ንመና ንመርፅ ንዝብል ሕቶ ኣብ ሽወደን ክንደይ ፓርቲታት እየን ዘለዋና ሸሞንተ ፓርቲታት ኣለዋና ከምዚ ንሪአን ዘለና ማለት እዩ ካብ ቬንስተር ካብ ፀጋም ናብ የማን ተዘርጊሕና ኣለዋ ማለት ስለዚ ሰንተር ፓርቲ ትበሃል እዚኣ ኣብ ማእከል ዘላ እዚኣ ሰንተር ፓርቲ ትበሃል ካብዚ ናብዚ ደለዋ ኸኒ እታ ኤክስትሪም ሆገር ዘላ እዚኦም ስባሬ ዲሞክራተርና ዝበሃሉ ክኾኑ ከለዉ እዚኦም ማለት እዩ ሞደርታና ኣብ ክሪስ ዲሞክራተርና ምስኦም ሳም ኣርቤታ ክገብሩ ወይ ድማ ክሰርሑ ዝኽእሉ ማለት እዩ በዚ ንፀጋም ገፅና ምስ ናሄድ ከዓኒ ቬንስተር ፓርቲ ኤክስትሪም ጫፍ ናይ ፀጋም ኣላ ማለት እዩ ብድሕሪኡ ሶሻል ዲሞክራተርና ሚልዮ ፓርቲ እዚኦም ከዓኒ ብሓንሳብ ናይ ምስራሕ ተኽእሎታት ኣለዎም ማለት እዩ ስለዚ እዚኦም ቬንስተር እንታይ ኢልና ንፅኦም ካብ እዚኣ ንሪኣ ዘለና ሚልዮ ፓርቲ ሶሻል ዲሞክራተርና ቬንስተር ፓርቲ ዴት ሶሻሊስቲስ ካብ ብሎኬት ኢልና ንፅኦም እዚኦም ከዓ ቦርገር ሊጋ ብሎኬት ኢልና ንፅኦም ማለት እዩ ስለዚ ነዚኦም ኢና ንመርፅ ማለት እዩ ነዚኦም ክንመርፅ ከለና ሕጂ ምናልባት ንምንታይ ኢና እዚኦም ሪፕሬዘንታቲቭስ ናትና እዮም ሪፕሬዘንት ዝገብሩና እዮም ዲሬክት ዲሞክራሲ ኣይኮነን እንታይ ደኣ ብቐጥታ ንዓና ምስ ሓሳብና ዝሰማዕ ሓሳብ ዘለዎም ወይ ድማ እቲ ንሕና ክንኮኖን ከም እዞም ደቂ ዘይጋ ኸዓኒ እቲ ኣብ መፃኢ ክኾኑ ዝደልዩን ምስኡ ዝሰማዕ ስነ ሓሳብ ዘለዎም ፓርቲ እዮም ቮት ዝገብሩ ወይ ድማ ድምፆም ዝህቡ ማለት ስለዚ ንሕና ኸ ከም ሕብረተሰብ እቲ ዝበዝሕ ኣብዚ ዓመት እዚ ናይ ምምሕዳርን ናይ ዞባን ምርጫ ድምፂ ንኽብ ዕድል ተዋሂብና ወይ ድማ መሰል ተዋሂብና ኣሎ ሓቂ ዶ ስለዚ እቲ ዝበዝሕ ሰብ ንመጀመሪኡ ስለ ዝኾነ ብዛዕባ እዘን ፓርትታት እውን ብዙሕ ኣፍልጦ ዘይክህልዎ ይኽእል እዩ ኮይኑ ከዓ እቲ ቀንዲ ኣገዳሲ ኣብ ዞባን ምምሕዳራትን ድምፅና ምሃብ ስጋብ ክንደይ ኣገዳሲ ምዃኑ ክንርኢና ማለት እዩ ስለዚ ብሕፅር ዝበለ ንምላይ ዝኣክል ነዚአን ይመስላ ማለት እዩ እተን ኣብ ሽወደን ዘለዋ ፓርቲታት ስለዚ እዘን ፓርቲታት እዚአን ነዚአን ንመርፅ ማለት እዩ ነዚአን ምስ መረፅና ካብዘን ፓርቲታት እዚአን እቲኣ 4 ሚእታዊት ድምፂ ዝረኸበት ኣብቲ ሪክስ ዶገን ወይ ድማ ባይቶ ዝበሃል ኣብኡ ኮፍ ናይ ምባል ወይ ድማ ኣብኡ ናይ ምቕፃል ዕድል ኣለዋ ማለት እዩ ካብ 4 ሚእታዊት ንታሕቲ እንድሕር ዳምፅያ ግን ካብቲ ፓርላመንት ሪክስ ዶገን ዝበሃል ወይ ድማ ባይቶ ኢልና ንፅኦ ካብኡ ትእለ ወይ ከዓ ትውገድ ማለት እዩ ስለዚ እዞም ብሙሉአን 8 ፓርትታት ኣብ ናይ እዞም ደቂ ዜጋ
ويدما أب شودن دمسنا نخنب زفكرنا ويدما مستزلنا سبعت بومي زمركوس مالتي أب أمي زمركوس أينت بارتي سلطان كم تحز مالتي እቶም ኣባይቶ ኣብ ተገብረ ምርጫ ልዕሊ 400 ድምፂ ዝረኸቡ ሰልፊ ኣባይቶ ኮፍ ክብሉ ይኽእሉ እዮም ድሕሪዚ ኣብኡ ሓድሽ መንግስቲ ይምስረት እንታይ ማለት እዚ ከም ዝፍለኩም ዝፀናኹ ካብዚኦም ብምሉኦም ፓርቲታት ወይ ድማ ሰልፍታት ምርጫ ምስ ገበርና ሽዑ እቲ ናተን ዝረኸቦ ድምፂ ተቆፂሩ ካብ 400 ንታሕቲ እንድሕር ዳምፅያ ካብቲ ፓርላመንት ሪክስዳገን ወይ ድማ ኣባይቶ ዝበሃል ተለ እንድሕር ዳ ካብ 4 ላዕለ ምፅያ ኸኣኒ ኣብኡ ተቕፅል ማለት ስለዚ ንኣብነት 700 እንድሕር ዳ ድምፂ ረኺባ እትያ ንኣብነት ሚልዮ ፓርቲ ንበላ 700 እንድሕር ዳ ድምፂ ረኺባ ኣብቲ ናይ ፓርላመንት ከኣኒ ክንደይ ቦታ እዩ ዘሎ ወይ ድማ ክንደይ ወንበር ዘሎ 349 ወንበራት ኣሎም ስለዚ ካብኡኻ ክንደይ ትረክብ 700 ናይቶም 349 ትረክብ ማለት ስለዚ ብኸምዚ ዝኸይድ ኢንዲቴይል ኣይክእትወኩም እኒአ ያ ሕጂ ንሪኦ እንታይ እዩ ሪክስዳገን ይኸውን ሪክስዳገን ወይ ከዓ ባይቶ ፓርላመንት ኢልና ንፅዎ ሪክስዳገን ዝበሃል ኣብ ሽወደን እቲ ዝለዓለ ስልጣን ዘለዎ ማለት እዩ እዚ እንታይ እዩ ስርሑ ወይ ድማ እንታይ ዝገብር ክንሪኦ ናብዚ ማለት እዩ መጀመርያ እዚ ፓርላማ ወይ ድማ ሪክስዳገን ኢልና ንፅዎ ክንደዮም ኣባላቱ 349 ወናብር ኣለዎ ማለት እዩ እዞም 349 ኣባላት ካብዞም ዝረኣናዮም ፓርቲታት ወይ ድማ ሰልፍታት ካብኦም ተዋፂኦም ዝቆሙ እዮም ማለት እዩ ስለዚ እትያ ፓርቲ እዘን ዝረኣናዮም ፓርቲታት ምርጫ ምስ ተወድአ እቲ ድምፂ ተቆፂሩ እትያ ፓርቲ ከም ዝረኣናዮ ካብ 4 ንታሕቲ እንድሕር ዳ ካብ 400 ንታሕቲ እንድሕር ዳ ኮይና ኣብ ዋይ ተቕፅልና ኣብቲ ናይ ፓርላመንት ቦታ ከዓ ቦታ ኣይትወሃብን ማለት እዩ እንድሕር ዳ ካብ 4 ወይ ድማ ልዕሊኡ እንድሕር ዳ ምፅያ ግን ከከም ተምፀቶ ማለት 700 እንድሕር ዳ ድምፂ ረኺባ 700 ከኣኒ ኣብቲ ፓርላማ ቦታ ይወሃባ ማለት እዩ ስለዚ ንኣቃውማ ናይዛ ፓርላማ ነዚ ይመስል ብሕፅር ዝበለ እንታይ እዩ ስርሓ ግን ፓርላማ ወይ ድማ እዚ ሪክስዳገን ኢልና ንፅዋሲ እንታይ እዩ ስርሑ ቀዳማይ ስርሑ እንታይ እዩ ፕራይም ሚኒስተር ናይቲ ሃገር ናይ ሃገረ ሽወደን ምምራፅ ማለት እዩ ቀዳማይ ስርሑ ቀዳማይ ሚኒስተር ይሸይም ወይ ድማ ይመርፅ ማለት እዩ ስለዚ መብዛሕትኡ ግዜ ኣብታ ፓርቲ መራሕቲ ናይታ ፓርቲ ወይ ድማ ናይታ ሰልፊ ብፀንሑ ቀዳማይ ሚኒስተር ይኾኑ እዚ ግን እትያ ሰልፊ ወይ ድማ እታ ፓርቲ ንብላ ብማጆሪቴት ብብዝሒ እንድሕር ዳ ብብዝሒ ድምፂ ረኺባ እንድሕር ዳ ተዓዊታ እቲ ናታ መራሒ ወይ ድማ እታ ናታ መራሒት ዝነበረት ሰብ ቀዳማይ ሚኒስተር ናይ ምዃን ተኽእሎታት ኣለዎ ወይ ድማ መብዛሕትኡ ግዜ ከምኡ ይኸውን ብዙሕ ፀገም የብሉን ማለት እዩ ምናልባት እታ ሰልፊ ንበይና መንግስቲ ክተቐውም ዘይትኽእል እንድሕር ዳ ኮይና ግን እቲ ኣቦ ወንበር ናይዛ ፓርላማ ቶልማን ኢልና ንፅውዖ ኣብ ሽወደን ማለት እዩ ንሱ ንነፍሲ ወከፍ ኣባላት ወይ ድማ ሓለፍቲ ናይ ነፍሲ ወከፍ ሰልፊ እንዳረኸበ ብምዝርራብ ብኸመይ ገይሮም መንግስቲ ወይ ድማ ቀዳማይ ሚኒስተር ክቐሙ ከም ዝኽእሉ ይሕግዞም ማለት እዩ ስለዚ ቀዳማይ ሚኒስተር ምሻም ሓደ ቀንዲ ስራሕ ናይ ፓርላማ እዩ ቀፂሉ ዝመፅእ እንታይ እዩ ብዛዕባ ሓድሽ ሕግታት ውሳነ ይህብ ማለት እዩ ኩሉ ግዜ ሕጊ ዘፅድቕ እዚ ሪክስዳገን ኢልና ንፅዎ ወይ ድማ ፓርላመንት ኢልና ንፅዎ ንሱ ሕጊ ዘፅድቕ ኣብ ሃገረ ሽወደን ማለት እዩ እቲ ሕጊ ሓሳብ ካብ መንግስቲ ይመፅእ እሞ መንግስቲ እዩ እቲ ሓሳብ ዘምፅኦ እቲ እማመ ናብ ፓርላመንት ወይ ድማ ናብዞም ሪክስዳገን የምፅኦ ሪክስዳገን ከዓኒ ነቲ ሓሳብ ይሪኦ እሞ ብድሕሪኡ ምስዞም 349 ኣባላት ዝበልናዮም ምስኦም ኣብ ተዳራሽ ካማራ ኢሎም ይፅውዑ እዞም ዓዲ ኣብኡ ኮይኖም ይዘራረብሉ ዲቤት ይገብርሉ ይካትዕሉ ማለት እዩ ብድሕሪኡ እቲ ነቲ ሓሳብ ዝቕበሎ ኣባል እንድሕር ዳ በዚሑ ብማጆሪቴት እቲ ሓሳብ ናይ ምቕባል ተኽእሎ ኣለዎ ይዕወት ማለት እዩ እቶም ዝበዝሑ ነቲ ሓሳብ ብመንግስቲ ዝቐረበ እንድሕር ዳ ነፂጎሞ ወይ ተዘይተቐቢሎሞ ግን እቲ ሓሳብ ዘይቅብል ይኸውን ከም ሕጊ ኣይፀድቕን ማለት እዩ ስለዚ
ካብ መንግስቲ ንዝመጽ ሓሳብ ተቐቢሉ ፓርላመንት ይገብር ሕጊ የጽድቕ ማለት እዩ ካልኣይ ሳልሳይ ብዛዕባ ባጀት ናይ ተሃገሩን ይውስን ማለት እዩ ቁጠባ ኣታውን ወፃን ኢንኮምስት and ወፃይ ናይ ሓንቲ ሃገር ፕላስ ስካት መን ይዝውስኖ ፓርላመንት ማለት እዩ ስካት ያ ራብዓይ ንመንግስቲ ይቋጻጸራ እዚ ንመንግስቲ እንታይ ዝቋጻጸር ፓርላመንት እዚ ሓሳብ ምስ ተምጽኦቶ መንግስቲ ሓሳብ ምስ ተምጽአ ሞዚ ፓርላመንት ነቲ ሓሳብ ንሱ ተቐቢሉ እንድሕዳ ከም ሕጊ ኣቂሞ ወይ ድማ ከም ሕጊ ኣጽዲቕዎ ብድሕሪኡ እቲ ዝጸደቐ ሕጊ መን ዘተግብሮ እዚ መንግስቲ ማለት ስለዚ እዚ መንግስቲ የተግብሮ አለደ የተግብረን ስርሑ ብግቡእ ይሰርሕ ዘሎ ኣይሰርዕን ፓርላመንት ወይ ድማ ሪክስደገን ይቋጻጸሮ ማለት እዩ ቀጽልና ንሪኦ እንታይ መንግስቲ ማለት እዩ ሪክስደገን ዝለዓለ ስልጣን ዘለዎ ብድሕሪኡ መንግስቲ ማለት እዩ መንግስቲ ናይ ሽወደን ካብ 20 ስጋብ 25 ኣባላት ዝቆመ ማለት እዩ ፓርላማ ወይ ድማ ሪክስደገን ኢልና ዝጸዋዕናዮ ፕራይም ሚኒስተር ወይ ድማ ቀዳማይ ሚኒስተር ናይታ ሃገር ናይ ሽወደን ምስ መረጸ እቲ ቀዳማይ ሚኒስተር ከኣኒ ካብ 20 ስጋብ 25 ዝኣባላታ ነናቶም ዲፓርትመንት ሚኒስተራት የምጽእ ንኣብነት ሚኒስትር ትምህርቲ ሚኒስትር ጥዕና ሚኒስትር ምክልኻል ሚኒስትር ሕርሻ እዚኦም ብምሎም ሚኒስተራት መን ዝመርጾም እቲ መንግስቲ ዝመርጾም ማለት እዩ እቲ መንግስቲ ርእሱ ዝኽእል ንሕዳ ኮይኑ ማለት ብናቱ ፓርቲ ወይ እንታይ ኢና ንጽውዖ ብናቱ ፓርቲ እንድሕዳ ተዓዊቱ መንግስቲ ኣቂሙ መብዛሕትኡ ግዜ ካብቶም ናቱ ኣባላት ወይ ድማ ናይታ ናቱ ሰልፊ ናይታ ፓርቲ እዩ ዝመርጽ ወይ ትመርጽ ንሳ እታ ፓርቲ ወይ ድማ እታ ሰልፊ በይና መንግስቲ ክትቆም ዘይትኽእል እንድሕዳ ኮይና ምስ ካልእ ኣሊያንስ ኮይና ወይ ብምትሕግጋዝ እንድሕዳ ቆይማተ ግን ካብቶም ካልኦት ፓርቲታት እውን እንታይ ትመርጽ እያ ሚኒስተራት ትመርጽ እያ ማለት እዩ ስለዚ እዚ መንግስቲ እንታይ ዝገብር መጀመርያ ፕራይም ሚኒስተር ብሕጠርዶም ሚኒስተራት ናይ ነፍሲ ወከፍ ዲፓርትመንት ይመርጽ ማለት እዩ ብድሕሪኡ ኣብዛ ቀዲምና ንዛረቦ ከም ጸናሕና ኩሉ ግዜ ሓሳብ ናብ መን ይህብ ወይ ከዓ ናብ መን የምጽእ ናብ ፓርላመንት ሓሳብ ይህብ ወይ ድማ እማመ ይህብ ማለት እዩ ብድሕሪኡ እቲ እማመ ሪክስደገን ከም ዝበልና ንሳ እንድሕዳ ወሲናቶ ከኣኒ እንታይ ኣለዎ ከዓ ግዴታ ኣለዎ ነቲ እማመ ወይ ድማ ነቲ ሕግታት ብፓርላመንት ወይ ብሪክስደገን ዝጸደቐ ኣብ ግብሪ ይውዕል ዘሎ ኣይውዕልን ናይ ምርኣይ ወይ ድማ ናይ ምቁጽጻር ከኣኒ ሓላፍነት ኣለዎ መንግስቲ ማለት እዩ ካልእ ወተሃደራዊ ምክልኻል ናይ ሽወደን ይመርሕ ማለት እዩ እዚ መንግስቲ ዝበሃል ነቲ ምክልኻል ናይ ሃገር ዝቆጻጸር ወይ ድማ ዝመርሕ እቲ ሃገር ምስ ካልኦት ጎራብታ ወይ ምስ ካልኦት ኣህጉራት ጎረቤት ዝኾነ ኣህጉራት እንታይ ዓይነት ዝምድና ክህልወን ይኽእል ናታ ወተሃደራዊ ምክልኻል ዓቕሚ ከመይ ይመስል ገለ ዝብል ሙሉ ነቲ መንግስቲ ዝምልከት ወይ ድማ ናይቲ መንግስቲ ሓላፍነት እዩ ማለት እዩ ካልእ ከም ራብዓይን ኣገዳስን ከኣኒ ናይ ወፃኢ ፖሊሲ ከም ዝፍለጥ ፀናሑ ምስ ካልኦት ሃገራት ዘሎ ፖሊሲ ምስ ጎራብቲ ዘሎ ዝምድና እንታይ ይመስል ወይ ብከመይ ክሕዞ ከም ዝኽእል እቲ ስራሕ ናይ መንግስቲ ይኾን ማለት እዩ ካልእ እውን ምስ ሕብረት ኤውሮጳ ናይ ሓባር ናይ ምስራሕ ወይ ድማ ምርዳእ ኩሉ ንሽወደን ዝምልከት ዘበለ እሶም መንግስቲ ዝከታተሎ ወይ ድማ ዝሰርሖ ማለት እዩ yes ስለዚ እንታይ ናሪና ሪክስዶገን and መንግስቲ እንታይ ይመስሉን ስርሖም ንክርእ ፀኒሕና ስለዚ እንታይ ኢና ክርእ ዘለና እዚኦም መንግስትን ሪክስዶገን ናቶም ስራሕ ምስ ናይ ውልቅና ኣናብራ ወይ ድማ ምስ መዓልታዊ ንነብሮ ኣናብራ ምስ ህይወትና ስጋብ ክንደይ ምትሓዝ ዘለዎን ዘይብሉን እንዳረኣናዮ ማለት እዩ ኣብ
حجي انتي نخري ممحدرات زوباتات كنرينا مالتي اوكي ابشورن كلتميتن تسعن ممحدرات 10 زوباتات الوا كلتميتن تسعن ممحدرات 10 زوباتات الوا سلازي تزبزح حبرتسبنا مالت مبزحتهم كاب إيرتران زمصانا ابزيومنا كنمرص عدل توهبنا زلو وي دما مسل زلنا مالتي تزبزح نمجمرا غزي تمرص زل حجي مالتي سلازي ممحدراتن زوباتاتن ممراص سغاب كندي اقداس مخانو خرينا مالتي ممحدراتن زوباتاتن نتي ابت خبابي مالت ابت زوبا وي دما ابت ممحدر زلو نغرات ناي معياي حلافنت الوم ازيوم ولا تزلعاله حلافنت زلو ريكس دوغن وي دما بايتو يو بدحريقا منغستي انتريلنا ازيوم ممحدراتن زوباتاتن جن اب وشت زوبامن اب وشت ممحدارمن زلو نغرات ناي معياي مولو حلافنت الوم مالتي بحاده فلاينا هوريمنا ممحدرات كتما نايزم سعبو حلافنت الوم ممحدرات كتما نايزم سعبو حلافنت الوم ممحدار انت عينت حلافنت زلو سراح ناي ممحدار سي انتاي دغبر كنرينا مالتي قداماي ابيات تمرتي نا ابيات تمرتي زملكت كاب جيمناسيا هوغ ستاديت لوغ ستاديت ማእከላይ ከላይ ደረጃ and መዋዕለ ህፃናት እዚኦም ብሙሎም እቲ መምሕዳር በዓል እዩ ዝገብሮም ማለት እዩ ናቱ ሓላፍነት እዩ ድሌት ዝገብር ቤት ትምህርቲ ኣብ ቤት ትምህርቲ ዝግበር ንጥፈታት ክጾል ዝኽእል ቤት ትምህርቲ ኣበይ ክስራሕ ኣለዎ ኣይና ቤት ትምህርቲ ክወፅሎ ክንደይ መዋዕለ ህፃናት ክስራሕ ኣለዎ ዝምልከት እዚ ብሙሉ ናይ መምሕዳር ስራሕ እዩ ማለት እዩ ካልእ كم نبي أرجعان تمثل كنكن عند عبيت بملو أب جزا الدربوند ويكون ولا همشنست بملو حلفنت ناي تم محداري مالتي تم محدار ناي بعلو حلفنت وسيلو نعو بزتما مجدي كسر حلون كتجوراني قولي مالتي كال سرح ناي محدار كذا من تاي سريتن ملاي ورجن ويدما ملاي بردن أبغونات كل جزء اب كيزي فينتر حجي زلو مالتي برد اب زوردل كيزي نت برد زصريو چاو زغبرلو شدح تحكي بال حصا عينت زغبرلو صصر مالتي زغبرلو بحافشغا تا كتما تام محدر بملو نايتم محدر كتماتات بصريت حلو كم زلو زكاتاتل تي ممحداري مالتي سلازي نات حلافنتي زون غحاف زكانهن غحاف زكانهن مالت اتي غحاف كله ابت غحاف زغبا بوتاي غحاف አለዱ اي غحافن زكاتاتلو ዝኮነ ባጀት ስለዓልን ወጻይታት ዝገብረሉን እቲ መምሕዳር ባዕሊ ማይቲ ዝንታማቲ ምስሬት ዝተሓዝ ማለት ስለዚ ዞን ናይ መምሕዳር ስራሕ እዩ ካልእ ህይወት አድህን ታማቲ እዚኦም ሬኒሽንስ ኣብ ዝኾነ ሓደጋ ዘጋጠመካ ግዜ መቸም ድሕግዙ መጥፋእቲ ሓዊ ክኾኑ ይኽእሉ ካልኦት ናቱ ናይ መምሕዳር ሓላፍነት ወይ ድማ ናይ መምሕዳር ስራሕ እዩ ማለት እዩ ካልእ ቢብሊዮቴኬት ወይ ድማ ቤት ንባብ እውን እቲ ኮመን አይ ሚን ያ ቱ ኮሚኒቲ መምሕዳር ተደልዩ ከፍርሶ ይኽእል ተደልዩ ከዓጽዎ ይኽእል እንተደልዩ ክሰርሕ ይኽእል እዚ ክገብር ከሎ ግን ኩሉ ግዜ እንታይ ያሎ ማጆሪቴት አቡ ቀስልና ክንመጽና አቡን ምርጫ ወይ ድማ ብድምጽ ክገብሮ ይኽእል እዮም ማለት እዩ ስለዚ ናይ ቢብሊዮቴኬት ወይ ድማ ናይ ላይብረሪ ቤት ንባብ ሓላፍነት ዝስከሙን እቲ መምሕዳሪ ማለት እዩ ያ እጂ ዞባታት ከሬና መምሕዳራት ከንርጽሕና ኮመን ማለት እዩ መምሕዳር ኮመን ክኾን ከሎ ዞባታት ከአረግየን ማለት እዩ
ስለዚ ዞባታት እዞም ዝስዕቡ ናይ ምትግባር ወይ ድማ ናይ ምግባር ሓላፍነት ኣለዎም እንታይ እዚ እተን ምምሕዳራት ክገብሮ ዘይኽእላ ወይ ድማ ዓቕመን ዘይፍቅደለን ነገራት ከዓኒ መን እዩ ዝገብሮ ዞባታት ይገብሮ እቲ ቀንዲ ስራሕ ናይ ዞባታት ወይ ከዓ ናይ ሬግዮንን እንታይ ኩክ ቦርድ ክንክንን ጥዕናን ማለት እዩ ሄልሶ ቦርድ ኤንድ ኩክ ቦርድ እዚኦም ናይ ሕክምና ማለት እዩ ክንክን ጥዕናን ሕክምናን እዚ ትልዕል ሁሉ ኣገዳሲ ዝኾነ ማለት እዩ ካልኣይ ኣብ ውሽጢ እቲ ዞባ ከም ኣውቶቡሳትን ዓበይ ተሽከርከርቲ ማለት ባቡር ዝኣመሰላን መን እዩ ሓላፍነት ዝወስድ እቲ ዞባ ማለት እዩ ኮሌክቲቭ ትራፊክ ኢልና ንፅውዖ ኮሌክቲቭ ትራፊክ እዛ ቀዳመይቲ ዘላ እዚኣ ክንክንን ጥዕናን ኩክ ቦርድ ሄልሶ ቦርድ ኢልና ንፅውዓ እታ ካልኣይቲ ከዓኒ ኮሌክቲቭ ትራፊክ ማለት ብዛዕባ ናይ ኣውቶቡሳት ንህዝቢ ዘገልግላ ኣውቶቡሳት ማለት እዩ ብዛዕባ ቶግ ወይ ድማ ትሬናት ናይ መጓዓዝያ ህዝባዊ መጓዓዝያ ዘበለ በዓል እዩ ዝቋፃፀሮ ወይ ድማ ሓላፍነት ዘለዎ ማለት እዩ ሕጂ እዚ ክንርፅዕና ነዚ ኩሉ ንምፍታሕ ዘድሊ ገንዘብ መብዛሕትኡ ካብቲ ተቐማጦ ወይ ድማ ካብቶም ተቐማጦ ዞባ ዝኸፍሎ ግብሪ ዝመፅእ እዩ ሕጂ መብዛሕትኡ ግዜ እተን ኢኮኖሚ እቲ ባጀት ካበየን ዝረኽቦ ካብቶም ነፍሲ ወከፍ ኣብቲ ዞባ ወይ ድማ ኣብቲ ምምሕዳር ዝሰርሕ ሰብ ግብሪ ይኸፍል እዩ ስካት ማለት ስለዚ እቲ ዝበዝሕ ካብኡ እዮም ዝረኽቦ ካብቲ ስካት ማለት እቲ ስካት ወይ ድማ እቲ ግብሪ بدحريو انتايو اتلعلي توصل درجة اتاو زلو تزبزح ويدما لعول اتاوي جنزب زلو سبكاني قبري اب ممحدارن اب زوباني كلتي يسخفن ممحدارن زوبان مالتي سلازي حده كابي يزرخبوتي حاجز كاب سكات ويدما خاب قبري يرخبو تكومن نوسو كف ممحدارات نناتن عقن قبري مخفالي زلون نناتن يخفلها مالتي تزوبها كوم لو مالت سلازي بسكات ወይ ድማ ብግብሪ ናይቶም ኣብቲ ዞባ ወይ ድማ ኣብቲ ምሕዳር ዝነብሩ ዜጋታት ይረኽባው ካልእ ኻኒ ካብ መንግስቲ ከም ቢትራክ ከም ሓገዝ ከዓ ይወሃበን ማለት እዩ ስለዚ እዚኦም ክንሪኦም ዝፀንሐና ኣገደስቲ ነጥብታት እዮም እቶም ንዓና ኣብ መዓልታዊ መነባብሮና ምስ ህይወትና ምስ ጥዕናና ምስ ትምህርትና ምስ ኩሉ ንገብሮ ብሓፈሻ ምትሓዘሎም ኣብ ዞባታትን ኣብ ምምሕዳራትን ዝግበር ማለት ስለዚ እዚ ንሕና ረኺብና ዘለና ሕጂ ናይ ምምራፅ መሰል ወይ ድማ ዕድላት ካኒ እዚ ስለ ዝኾነ ምሳና ዝተሓዝ ስለ ዝኾነ ኩላትና ነብሰ ወከፍ ማለት እዩ ኣየንቲ ፓርቲ ወይ ድማ ኣየንቲ ሰልፊ ብዘይገድስ እቲያ እንተወሓደ ኣብዛ ዓዲ ንኽንነብር ድሌት ዘለዋ ወይ ድማ ንኽንነብር ሲ ፍቃድ ክትህብ ትኽእል እንተወሓደ ማለት እዩ ሪኢኹም ድምፅኹም ክትህቡ እቲ ናይ ምምራፅ ኣጋጣሚ ወይ ድማ ናይ ምምራፅ ዕድልኩም ናይ ምምራፅ መሰልኩም ክትጥቀምሉ ይላቦ ማለት እዩ ስለዚ እተን ሪክስ ዶግ ኤንድ ሬገሪኛን ዝበሃላ ዋላ እኳ ብንውሕ ዝበለ ይፀልወና እንትኾነ እቲ መብዛሕትኡ ዝፀልወና ንዜጋታት ግን ኣብ ዞባን ኣብ ምምሕዳርን ዝግበር እዩ እሞ ኩላትና ነዚ ኣጋጣሚ እዚ ነዚ ዕድል እዚ ዝረኸብና ኣብ ከባቢና ዘሎ ናይ መምረፂ ቦታታት ከድና ክንመርፅ ይላበወኩም ማለት እዩ ስለዚ ንሎማዓንቲ ሕፅር ብዝበለ ኣብዚ ከኣለኒ ቴንኪዩ ይቐኒለይ እዚ ካልኦት ሰባት ንኽጥቀምሉ ንእሽተይ ሓገዝ ክኸውን ስለ ዝኽእል ከዓኒ ናብ ኩሎም ዕረፍትኩም ሓዝትኩም ወይ ድማ ብሓፈሻ ኣብ ናትኩም ዌብሳይት ሼር ክትገብሮ ብትሕትና ይላበወኩም ቴንኪዩ ተጠዕሙ ብካልእ ስጋብ ንረኸብ ባይ